إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓት፣ ኢንሻኣላህ ጽቡቕ ምሸት ወይ ከኣ ጽቡቕ መዓልቲ ውዒልኩም ክትኮኑ ንረብና ንልምን ማለት እዩ። ቀጺልና ከምቲ ልሙድ ደርስና ተታሒዙ ዘሎ ሎም መዓልቲ ብዛዕባ ቅሳ ናይ ሓደ ኣብ ቁርኣን ዝወረደት ክልተ ኣያ ጥራሕ ወሪዳ፣ እሳ ድማ ሓደ ረቢ ሽሻይ ድሃቦ፣ ንዕማ ድሃቦ፣ ናይ ገንዘብ ንዕማ ከይኮነ ናይ ካልእ ንዕማ ድሃቦ ረቢ። እሞ ካብዚ ንዕማ እዚ ድሕሪኡ ሕቑኡ ደርብዩ እንታይ ረኺብዎ ንኽንፈልጥ፣ ቅሰት ኣልሙንሰልኽ ምን ኣያት ላሂ ተዓላ። ቅሰት ኣልሙንሰልኽ ምን ኣያት ላሂ ተዓላ። እዛ ቅሳ እዚኣ ኣበይ ንረኽባ ኢሉ ሰብ እንድሕር ክሓትት ኮይኑ፣ ኣብ ሱረት ኣልኣዕራፍ 175 ክሳዕ 177። እታ ኣያት እንታይ እያ ትብለና? أعوذ بالله من الشيطان الرجيم. واتل عليهم نبأ الذي آتيناه آياتنا فانسلخ منها فأتبعه الشيطان فكان من الغاوين. ولو شئنا لرفعناه بها ولكنه أخلد إلى الأرض. ولو شئنا لرفعناه بها ولكنه أخلد إلى الأرض واتبع هواه. فمثله كمثل الكلب إن تحمل عليه يلهث أو تتركه يلهث. ذلك مثل القوم الذين كذبوا بآياتنا فاقصص القصص لعلهم يتفكرون. مثل القوم الذين كذبوا بآياتنا وأنفسهم كانوا يظلمون. ስለዚ ኣላሁ ተዓላ እዛ ኣያት እዚኣ ከምጻልና ከሎ ብዛዕባ ኣልሙንሰልኽ ትብል ካበይ ኢና ወሲድናያ ተይርና? ካብ ቁርኣን። واتل عليهم نبأ الذي آتيناه آياتنا فانسلخ منها فكان من الغاوين። ካብዚኣ ወሲድናያ ክንብል ከለና፣ እዛ ኣያት እዚኣ እንተ ደኣ ርእይ ኣቢልናያ ኣትሪርና፣ ቅድሚ ብኣ ምእታውና ብዛዕባ መን እያ ትዛረብ ዘላ ኢሉ ሰብ ምናልባት ከይሓስብ ምእንቲ፣ ሰበብ ንዙል ኣይኮነን ናይዛ ቅሳ እዚኣ ንዛረቦ። ላኪን ኣክተር ኣልሙፈስሪን እንታይ ኢሎም? እቲ ነገር ተረኸበ እያ ትገልጽ ዘላ፣ ኣማ ሰበብ ንዙላ እሱ ይኮነን ኢሎም። ኣክተር ኣልሙፈስሪን ማለት እዩ። ሕጂ ድማ ንሕና እዚ ሰበብ ንዙል ናታ ኢልና ከይኮንና ንወስዶ፣ እንታይ ደኣኒ ሰበብ ናይ እቲ ትሕዝቶ ሒዛቶ ደላ ብዛዕባ ምንታይ እየ ኢልና ኢና ንሕና ክንዛረብ ዘለና ማለት እዩ። እታ ኣያ ከም ዝበልኩኹም ኣብ ምንታይ እያ ደላ? ኣብ ሱረት ኣልኣዕራፍ፣ واتل عليهم نبأ الذي آتيناه آياتنا فانسلخ منها فأتبعه الشيطان فكان من الغاوين. ولو شئنا لرفعناه بها ولكنه أخلد إلى الأرض واتبع هواه فمثله كمثل الكلب إن تحمل عليه يلهث أو تتركه يلهث. سبحان الله. ذلك مثل القوم الذين كذبوا بآياتنا فاقصص القصص لعلهم يتفكرون. ساء مثل القوم الذين كذبوا بآياتنا وأنفسهم كانوا يظلمون. ካብ 175 ክሳዕ 177 ትሕዝቶ ደላ ኣያ እሳ እያ እዛ ትሕዝቶና ማለት እዩ። ጠይብ ኣሕዋት፣ ከምዚ ዝበልኩኹም እዚ ነገር እዚ ናይ ሰበብ ንዙል ከይኮነ እንታይ ደኣኒ እቲ ፋኢዳ ትቦ እቲ ትምህርቲ ትቦ እዚ ኣያ እዚኣ ንኽንፈልጥ ኢና ሎም መዓልቲ ቀሪብና ዘለና ማለት እዩ። እዚ ሰብዚ እዛ ቅሳ እዚኣ من أعجب القصص ቅሰት መን ትበሃል? المنسلخ من آياته ብዙሕ ኣህለ ተፍሲር ዘኪሮማ፣ ብዙሕ ዑለማ ዘኪሮማ። ቅሰት በልዓም እብነ በዓውራ፣ ቅሰት በልዓም እብን በዓውራ። እዚ ድማ ሓደ ካብቶም በኒ እስራኤል ኣብ ግዜ ሙሳ ዓለይሂ ሰላም ዝነበረ እዩ። እዚ ሰብዚ እዛ ቁርኣን እዚኣ ቅሳ ናቱ ክትነግረና ከላ ካብቲ أعجب القصص ዘገርም ነገር ዘደንቕ ነገር ዝሓዘት ዛንታ ናይ ሓደ ሰብ ወዲ ሰብ ረቢ ንዕማ ሂብዎ። እንታይ እዩ እዚ ንዕማ እዚ? ኣያት ሂብዎ። ረቢ መሪጽዎ ብፍልጠት ብዕልሚ ኩሉ ዓይነት ዕልምታት ረቢ ዓብሊሉሉ፣ ኢማን ሂብዎ፣ ሂዳያ ሂብዎ፣ ኣተውፊቅ ሂብዎ፣ ረቢ ሂብዎ ኩሉ ዕድል ሙሉእ ኢማን ንክኸውን ምስ ሙሉእ ሁዳ ክህልዎ። በዚ እምነቱ እዚ ላዕሊ ሰማይ ተሰቒሉ፣ ካብ መሬት ልዒሉ፣ ካብ ኩፍር ድሒኑ፣ ካብ ደላል ወፂኡ ኣላሁ ተዓላ ላዕሊ ክሰቕሎ ከሎ ብተቕዋ ናቱ። እዚ ሰብዚ መሰል ነይሩ ኣብ ኢማኑ፣ ኣብነት ገይርዎ ረቢ። ነቲ ካልእ ከተወዳድር ከለኻ ኣብ ግዚኡ ዝነበሩ፣ ላኪን ብኩሉ ዕሽነቱ ብኩሉ ድንቁርነኡ ነዚ ነገር እዚ ገዲፉ፣ ነዚ ንዕማ እዚ ድሕሪ ሕቑኡ ደርብዩ ክጓዓዝ ኣብ ጃህሊ ኣትዩ ኣንሰለኽ ከም ተመን ካብ ቆርበታት ወፅእ ወፂኡ ካብቲ ኢማን። እዚ ሰብዚ ነዚ ነገር እዚ ኣያት ናይ ረቢ ካብኡ ወፂኡ ካብቲ ኢማን ወፂኡ ንምንታይ ክክተል ጀሚሩ? ሃዋሁ፣ ሃዋ ናቱ ክኽተል ጀሚሩ። ሃዋሁ ኣብ ተፍኪር ኣብ ሓንጎልካ ድመጽእ እዩ። እዚ ኣፍካር ኣብ ሓንጎልካ ድመጸካ ናይ ሸይጣን ኣኾነ ኣፍካር ምኽታል ማለት እዩ። ፈተበዐ ሃዋሁ፣ ኣብ ኩፍር ወዲቑ፣ ኣብ ኢልሓድ ወዲቑ። እዛ ዛንታ እዚኣ ሰብ ኣብ ሸቃእ ድወደቐ፣ ካብ ሰማይ ከዋኽብቲ በጺሕዎ ዝነበረ ብኢማኑ ናብ መሬት ወዲቑ፣ ኣብ ጭቃ ተጠሊቑ፣ ናብ ኣዱንያ ዘንቢሉ ኣኼራ ሸይጡ፣ እዛ ኣኼርኡ ሸይጥዋ ብተመንን በኽሲን፣ ብርካሽ ነገር። በዚ ምኽንያት እዚ ዓረደ ነፍሰሁ ሊገደብ ልጀባር፣ ንቁጣዕ ናይ ረቢ ኣብ ነብሱ ኣውዲቑ። ወሳረ ምን ኣህሊ ናር፣ ከምኡ እውን ካብቶም ሰብ ጀሃነም ኮይኑ። ነስኣሉ ላሃ ኣተባት። ሓደ ሰብ ወዲ ሰብ ክሳዕ እታ ርሑ ትወፅእ እስላማ ኢሉ ክኾርዕን ክሕበንን የብሉን። ናይዚ ቅሳ እዚ ምስ ዝሰምዕ ማለት እዩ። ዓለም እየ ሙፍቲ እየ ኢሉ ክሕበን የብሉን። ነዛ ቅሳ እዚኣ ምስ ዝሪኣ መን እዩ እዚ ሰብ እዚ? እዚ ነገር እዚ ምቁጣዕ ናይ ረቢ፣ ገደብ ናይ ረቢ ዝወረዶ፣ ወረቢ መሰል ገይርዎ ናብ ኩሉ እዋን፣ ናብ ኩሉ ቦታ፣ ናብ ኩሉ ዘመን ዕብራ ኣብነት ሰብ ክሪኦ ከምኡ ንኸይከውን ኣብ ሕማቑ ምእንቲ ታሕቲ ከምቲ ድጠለቆ ጉድጓድ ናይ ርስሓት ከይጠልቕ ወዲ ሰብ፣ እቲ ንዕማ ናይ ረቢ ዘይምምዛኑ፣ እቲ ኢማን ናቱ ዘይምፍላጡ ኣጥፊእዎ ብኮንቶ። እሱ ኣስፈለ ኣስፈሊን ኣብዛ ዱንያ እዚኣ ወሪዱ፣ ኣብ ኣኼራ ኢላ ጀሒም ዓዛብ ኣሊም ክኣቱ። በልዓም እብን ዓውራእ መን እዩ እዚ ሰብዚ ኢሎም፣ እዚ ሰብዚ ነይሩ ሕብረን ምን ኣሕባር በኒ እስራኤል፣ ካብቶም ዓበይቲ ዑለማ በኒ እስራኤል ነይሩ፣ ካብቲ ደዓበየ ዓለም፣ ሙፍቲ፣ ልዕሊ ሙፍቲ ድዕሊኡ ደየለ። እዚ ዘመን እዚ ዘመን ሙሳ ዓለይሂ ሰላም እዩ ነይሩ። ዕልሚ ተውራ ሂብዎ ረቢ፣ ካልኣት ዕልሚ ወሲኽዎ ረቢ፣ ላዕሊ በጺሑ ከምኡ ደረጃ ዝበጽሐ ይነበረን። እቲ ዕልሚ ናቱ ዕልሚ ስድቂነ ወሹሃዳእ፣ ብምሒር ዕልሚ ናቱ፣ ብምሒር ፍርሃት ረቢ ናቱ፣ ሰብ ናብኡ መጺኡ ይዕለም ነይሩ። ኩሉ ቃል ድብሎ ይጽሕፍዎ ነይሮም። ይብሉ፣ ኣብ ሓደ መጅልስ ናቱ ክዕለም ክመጽእ ከሎ ሰብ ካብ 12,000 ንላዕሊ ተምሃሮ ነይሮም ምበሃል። ድበሎም ይጽሕፉ፣ ዕልሚ ዝሃቦም ይወስዱ። ላዕሊ ተሰቒሉ ኣብ ሁዳ፣ ኣብ ቱቓ፣ ኣብ ኑር፣ ኣብ ኢማን። ላኪን እዚ ነገር እዚ ነፊዕዎ ዶ ንዕኡ? ንስማዕ እስከ ረቢ እንታይ ኢልና ብዛዕባኡ። ወትሉ ዓለይህም፣ ኦ ሙሓመድ ሰለላሁ ዐለይሂ ወሰለም፣ ንገሮም እስከ፣ ነበአ ለዚ ኣተይናሁ ኣያትና፣ እቲ ወረ ናይቲ ኣያት ምልክት ናይ ረቢ ዝሃብናዮ እስከ ንገሮም። ሓደ ኣያት ዲ ኣሕዋት? ኣተይናሁ ኣያትና፣ ብዙሕ ምልክታት ረቢ ሂብዎ። ኣያት ከቲራ፣ ሓንቲ ከይትኸውን፣ ምን ኒዕመ ኣላህ ተዓላ ዓለይሂ ልከቲራ። ሓደ ካብቲ ኒዕማ ድሃቦ ረቢ ጣህር ገይርዎ ኣብ ልቡ፣ እሞ ሙስተጃበ ዳዕዋ ገይርዎ። ድኾነት ዳዕዋ ድገበራ ረቢ ይሕቅቀሉ ነይሩ። ይብሉ ዑለማ፣ ካነ ያዕረፍ እስሙላሂ ኣዕዘም፣ ናይ ረቢ እቲ ዝዓበየ ሽሙ ዝፈልጦ ነይሩ ይብሉ። ክሳዕ ክንድዚ ፍልጠት ረቢ ሂብዎ። እዚ ዓብይ ሽም እዚ ናይ ረቢ፣ ኢዛ ዱዕየ ብሂ ኣጃብ ወኢዛ ሱኢለ ብሂ ኣዕጣ። እንተ ደኣ በዚ ሽም እዚ ዱዓ ጌርካሉ ረቢ ይቕበለልካ። እንተ ደኣ ለሚንካ ሓቲትካ ይህበካ ጎይታ ረቢ ጀለ ጀላልሁ። እዚ ነገር እዚ ፍሊጥዎ። ላኪን በልዓም ضለ፣ ጠፊኡ ካብ መገዲ፣ ባዕድ ሁዳ፣ ድሕሪ እምነት፣ ወከፈረ ባዕድ ኢማን፣ ድሕሪ እምነት ከፊሩ ክሕደት በጺሑ። ኣضለሁ ላሁ ተዓላ ባዕደ ዕልም፣ ድሕሪ ፍልጠት ኩሉ ሓቂ ምስ ረኣየ። ወኣዕማ በሲረተሁ ባዕደ ኑር፣ እቲ ልቡ ዓይኑ ብርሃን ናይ ኢማን ምስ ረኣየ መሊሱ ብጸልማት መሊስዎ። ነዑዙ ቢላሂ ምን ከሊመት ልኩፍር ወኣቅዋል ልካፊሪን። ረቢ የድሕነና ካብቲ ናይ ኩፍር፣ ካብቲ ቃላት ኩፍር ድኾነ። ከመይ እያ ነይራ ቅሰኡ ኣሕዋት? ከመይ እያ ነይራ ዛንትኡ? ይበሃል ነቢይላህ ሙሳ ዓለይሂ ሰላም፣ እዚኣ ቀዳመይቲ ድበልዋ ማለት እያ፣ ናብ ኣህሊ መድየን ልኢኽዎ ንኢማን ክጽውዖም፣ ናብ ተውሒድ ዳዕዋ ንኽገብር፣ ካብቶም ዑለማእ ስለ ድነበረ፣ ዝዓበየ ዓለም ስለ ድነበረ፣ ዳዕዋ ንኽገብር ልኢኽዎ። ልኡኽ ናይ ሙሳ ኮይኑ ኸይዱ። ላኪን ኣብኡ ምስ መጸ፣ እቶም ህዝቢ እንታይ ገይሮሞ? ኣግሩሁ ቢልማሊ ወልሃዳያ፣ ገንዘብ ኣብ ቅድሚኡ ሻሕ ኣቢሎምሉ፣ ህያብ ነገራት ኣብ ቅድሚኡ ዘርጊሖምሉ፣ ሓያት ኣዱንያ ዛኢል ኩሉ ኣብ ቅድሚኡ ገይሮምሉ። እንታይ ኢሎሞ? ንሙሳ ግደፎ፣ እዚ ኩሉ እዚ ንዓኻ እዩ። ናብኡ ይትመለስ፣ ምሳና ኩን። እዚ ኩሉ ሃዳያ እዚ ክንበካ ኢና፣ እዚ ኩሉ ህያብ እዚ ክንበካ ኢና፣ እዚ ኩሉ ገንዘብ እዚ ክንበካ ኢና። ምሳና ተቐመጥ፣ ሓደ ካባና ኩን፣ ካብቶም ሃብታማት ናህና ዝለዓልካ። በል ካብኡ ንላዕሊ ኸኣ ቦታ ክንበካ፣ ሓላፊ ናህና ክንገብረካ፣ ረኢስ ክንገብረካ። ከምኡ እውን ድበለጸት ጓል ከነመርዕወካ፣ ድደለኻያ ድመረጽካያ። እቲ ንጉስ ናይታ ዓዲ ከምዚ እንዳገበረ ንሙሳ ንኽገድፎ፣ ካብቲ ኢማን ናቱ ንኽወጽእ፣ ናብቶም ሃገርቲኦም ንኽኣቱ ዓዲሞሞ። ብጣዕሚ ዓቢ ፈተና። ዓለም ዝለዓለ ደረጃ በጺሑ እዚ ነገር እዚ መጺዎ። ሓሊፉ ዶ ኣብዚ ፈተና እዚ ኣሕዋት? ወሃል ካብዚ ንላዕሊ ፈተና ኣሎ ኣሕዋት? እንታይ ዓይነት ፈተና እዩ ወዲቕዎ ዘሎ? ፈተና ዲኑ ሃይማኖቱ ንኽገድፍ፣ ሙቃብል እሽ፣ ኣብ ክንዲ ምንታይ? ሓላፊ ንኽኸውን፣ ሚኒስተር ንኽኸውን፣ መራሒ ሃገር ንኽኸውን። ኢነሃ ለኣዕዘሙል በላእ፣ ኣብ ዲኑ ከብተለ ከሎ ሓደ ሰብ ወዲ ሰብ እንታይ ኢሉ መሊሱ ኣሎ? እሱ ሙእምን ድኾነ፣ ቀውዩል ኢማን፣ ሕብር ካብቶም ዝለዓለ ዝኾነ፣ እንታይ ኢሉ መሊሱ? ንዕኦም ኢልዎም፣ ዕድል ሃቡኒ ንኽሓስብ ንቑሩብ እዋን ኢልዎም። ከይዱ ክሓስብ ጀሚሩ። ብዛዕባ እዚ ነገር እዚ ክሓስብ ከሎ ንበይኑ ኣብ ሓደ ቦታ ወጺኡ ከይዱ ክሓስብ ንበይኑ ምስ ኮነ እንታይ ኢሉ? ኣላሁ ኣም ሸይጣን? ናይ ረቢ መገዲ ዶ ክኽተል ወይ ናይ ሸይጣን? ሙሳ ኣሚል ማል? ምስ ሙሳ ዶ ክኸውን ድኻ ዓለም ኮይነ ወይስ ገንዘብ ክሕዝ መሪሕነት ሒዘ? ኣልኣኺራ ኣም ዱንያ? ኣዱንያ ዶ ክመርጽ ወላ ኣኺራ? ንበይኑ ክዛረብ ጀሚሩ። ምስ ነብሱ ምስ ሓንጎሉ ቃልሲ ጀሚራ ውሽጢ ነብሱ። ፈከረ ወቀደር ፈቁቲለ ከይፈ ቀደር። ሓሲቡ፣ ምሂዙ፣ ተንኪሉ፣ ላኪን እቲ ነብሱ ታሕቲ ስለ ዝነበረ ናይ ሸይጣን መገዲ መሪጹ፣ ገንዘብን ሽመትን መሪጹ፣ ኣዱንያ መሪጹ፣ ነዛ ፋንያ ካብታ ናይ ኣኼራ ኣልባቅያ። ከምኡ እውን ሓላፍነት ክብረት ናይዚ ዱንያ መሪጹ ጠፋኣይ ገዲፉ ናይ ኣኼራ ቀዋማይ። በዚ ምኽንያት እዚ ከፊሩ ድሕሪ ኢማኑ፣ ጠፊኡ ድሕሪ መገዲ ምሓዙ፣ ሃዋሁ ናቱ መሪጹ ካብ ሁዳ ናይ ረቢ ገዲፉ ኣብ ውሽጢ መሬት ጠሊቑ ምስ ጭቃ ተጨማሊቑ። እዚ በልዓም ድበሃል ክግዛእ ጀሚሩ ሃዋሁ። ኣፈረኣይተ መን ኢተኸዘ ኢላሃሁ ሃዋህ። ንላህ ገዲፉ ንሸይጣን ክሰምዕ ጀሚሩ። ካብቶም ሃሊኪን ኮይኑ ጠፊኡ፣ ሓኢሪን። እቲ ፍልጠት እንዳሓዘ ኣንጻር ናቱ ከይዱ ምስ ሸይጣን ተሓዊሱ ኢሎም። ካልኣይ ዛንታ ናቱ ከምቲ ደውረድዎ ኣብ ኣህለ ተፍሲር፣ ረጁል ሳልሕ እዩ ነይሩ። ዱዓ ድቕበለሉ ረቢ፣ ከምኡ እውን ካብ ከነዓንይን ነይሩ፣ ካብቶም ኣህሊ ፈለስጢን ቀንዲ ደቂ ዓዲ ዝበሃሉ። ህዝቡ ብጣዕሚ ይፈትውዎ ነይሮም። ብኡ ገይሮም ዱዓ ገብሩ ነይሮም። በረካ ካብኡ ረኽቡ ነይሮም። ዝመኸሮም ይኽተሉ ነይሮም። ነቢዩላህ ሙሳ ናብ ከነዓንይን ክመጽእ ከሎ ምስ ደቂ እስራኤል ኣብቲ ጥቓ ሃገር ምስ በጽሐ፣ እቶም ከነዓንይን ፈሪሆም፣ ነዚ በልዓም ኢብን በዓውራእ ድበሃል በጃኻ ንዓ ኢሎሞ፣ ሓግዘና። ሙሳ መጺኡ ካብዛ ዓዲ ከውጽኣና፣ ናበይ ክንከይድ ኢና ሕጂ ኢሎሞ። ወይ ክኣስረና ወይ ክቐትለና፣ ከምኡ እውን መሬትና ክገፈና፣ ከምኡ እውን ገንዘብና ምልከትና። ንሕና ካባኻ ኢና፣ እስኻ ካባና። በጀካ ኣብዚ ሃገርና ናበይ ኢና ኬድና ክንነብር? ክንጠፍእ፣ ክንስደድ፣ እንታይ እየ ክገብረልኩም ኢልዎም በልዓም። ኣነ ሓደ እንታይ ክእለት ኣለኒ ኢሎሞ፣ እስኻ ካብቶም ረቢ ድዕኦም ድቕበለሎም ስለ ድኾንካ ንዓ ውጻእ። ንሙሳ ርገሞ፣ ንህዝቡ ርገሞም፣ ምእንቲ ከይመጹና ወይ ከኣ ክንዕወተሎም ኢሎም ክልምንዎ ጀሚሮም። እንታይ ኢሉ መሊስሎም ኣብ መጀመርታ? ወይለኩም፣ ወይለኩም፣ ኣቱም ግደፉኒ እባ በጃኻትኩም። እዚ ነቢ እዩ፣ ሙእምን፣ መላኢካ ምስኡ፣ ከመይ ገይረ እየ ደዓ ክረግሞም ነዚኦም? ወኣነ ፈልጥ፣ ወኣነ ኣዕለሙ ሚነላሂ ማ ላ ተዕለሙን። ኣነ ሕልሚ ሂብኒ ረቢ፣ ከመይ ገይረ ንነቢ ዱዓ ክረግሞ? ከመይ ገይረ ንነቢ ክረግሞ? በዚ መገዲ እዚ ክተጥፍኡኒ ትደልዩ ኣለኹም? ረቢ ክቕደበለይ፣ ክቑጥዓለይ ትደልዩ ኣለኹም? ግን ኣይገደፍዎን። ተዛሪቦም፣ ተዛሪቦም፣ ተዛሪቦም ክሳዕ ሕራይ ኣቢሎሞ። ናብ ሓደ ጎቦ ወጺኡ፣ ኣብቲ ጥቓ ሙሳ ዝነበሮ፣ ነቲ ናይ ሙዓስከር ወይ ከኣ ወሪዶሞ ዝነበሩ ህዝቢ ሙሳ ሪኡ፣ ክረግሞም ጀሚሩ። ላኪን ረቢ መልሓሱ ጠውይዋ። ክረግሞ ንሙሳ ክብል ከሎ ንህዝቡ ረግም። ንህዝቡ ኣስዕሮም ኢሉ ዱዓ ክገብር ከሎ ናይ ሙሳ ቃል ትወጽእ። ናይ ሙሳ ኣንሰር ኣላሁ ያ ሙሳ ብል። ህዝቡ ሰሚዖሞ ተገሪሞም። እንታይ ትብል ኣለኻ? እንታይ ኢኻ ትገብር ዘለኻ? ንዓና ክስዕረና ንሙሳ ሕና ሓግዘና ዱዓ ግበረልና ተበልናካስ ንዓና ክስዕረና ሙሳ ዱዓ ትገብር፣ ንሕና ክንሰዓር ንዓና ትረግም፣ እንታይ ኢኻ ትብል ዘለኻ ኢሎሞ። ተገሪሞም ንዕኦም ከተዕውት ዲኻ ወጺኻ ኢሎሞ። ኢልዎም፣ ይፈልጥ ኣለኹ እንታይ ክብል ከም ዘለኹ። ላኪን ብኢደይ ኣይኮነን እዚ፣ ብድልየተይ ኣይኮነን፣ መልሓሰይ ረቢ እዩ ባዕሉ ከምኡ ገይሩ ደንቀሳቕሶ ዘሎ ኢልዎም። ኩሉማ ንዓኻትኩም ረቢ ኣስዕሮም ክብል ደልየ፣ ረቢ ኣህዝሞም ከም ትወጽእ ይገብራ። ንሙሳ ኣሸንፎ ኢለ ዱዓ ክገብር ከለኹ ንሙሳ ኣስዕሮ ከም ትወጽእ ይገብራ ኣሎ ረቢ መልሓሰይ። እዚ እዩ ብድልየተይ ኣይኮነን ኢልዎም። ቅድም እውን ነጊረኩም ነይረ ኣይኣመንኩምንን። ከመይ ገይረ ንነቢ ዳዕዋ ክገብረሉ ኢለኩም። ላኪን ኣቢኹምኒ፣ ለሚንኩም ለሚንኩም ኣስሒትኩምኒ። ኣብ ገደብ ናይ ረቢ ኣውዲቕኩምኒ። ከምዚ ምስ በሎም፣ እንታይ ኢኻ ትብል ዘለኻ? ብሓንጎልና ትጻወት ኣለኻ? እዚ ነገር እዚ ክንኣምነካ ትደሊ ኣለኻ? ሓንጎል ዝቕበሎ እስከ ተዛረብ ኢሎሞ። እሱ ግን እንዳሓዘነ እንዳጓሃየ እንታይ ኢሉ? لقد ضاعت مني الآخرة بهذا الصنيع الذي أغضب الله علي. ጀና ኣኼራ ጠፊኣ በዚ ስራሐይ እዚ። ረቢ ተቖጢዑ ብኣይ። ንምኽንያቱ ንረሱል ናቱ ክረግም ኢለ ወጽየ። እንዳፈለጥኩ ከለኹ ረቢ ሂብኒ ደሎ ብዙሕ ፍልጠት። እንታይ ኢኻ ትብል ዘለኻ? ኢሎሞ መሊሶም። ህዝቢ ሙሳ መሬትና ክወስዱ፣ ገዛውትና ክዘምቱ፣ ገንዘብና ክወስዱ፣ ሃገርና ክገፉ ኢልዎም። በልዓም لم يبق إلا المكر والحيلة፣ በጀካ ናይ ሕማቕ ሓሳብ ተንኮል ተደይ ኮይኑ ዝተረፈ ነገር የለን። ሕጂ ኣነ ሕማቕ ነገር ክመኽረልኩም እየ ኢልዎም። እንታይ ኢኻ ትብል ዘለኻ? እንታይ ኢኻ ክትመኽረልና? እንታይ ኢኻ ክትብለና? ኢልዎም። ኢሎሞ ኩሉ ኣብ ኢደይ ደሎ ኩሉ ክእለተይ ክፍጽም እየ፣ ድበልኩኹም ጥራሕ ስምዑ ግበሩ ኢልዎም። ክሓስብን ክኸጥጥን ጀሚሩ። ኢልዎም። زينوا نساءكم፣ ኩለን ደቂ ኣንስትዮ ኣክብወን፣ ኩሉ ዓይነት ሽልማት ግበሩለን፣ ኩሉ ነገር ናይ መልክዕ ክዳውንቲ ድዩ ኣብ ገጸን ንግበር ግበሩ። ካብኡ ስደድወን ናብ ሙዓስከር ሙሳ። ከም ሸየጥቲ ኣቕሓ ዝሸጣ ጌርኩም ንኹለን ኣቕሓ ሂብኩም ስደድወን። እቶም ጄሽ ናይ ሙሳ ዘለዉ ምስ ረኣይወን፣ ሓደ ነብስኺ ሃበኒ ዝበላ ከይትኽልከል እምቢ ከይትብል፣ እንድሕር ከምኡ ጌርኩም ኢኹም ጥራሕ ትስዕርዎም ኢሉ መክር ወሒላ ኣምጺኡ። ከይደን ደቂ ኣንስትዮ ምስ ኩሉ ሽልማተን ኣትየን ናብ ሙዓስከር ናይ ሙሳ ከም ሸየጥቲ ኮይነን፣ ሓደ ክልተ ኣብ ፊትና ወዲቖም ብዛዕበአን። ارتكبوا المعاصي، ارتكبوا الفواحش. وقع بنو إسرائيل في المعاصي، ዚና ፈጺሞም ምስኣተን። እንታይ ተረኺቡ ሽዑ? فانتشر بينهم الطاعون፣ ሕማም መጺዎም። ጣዑን እንታይ ማለት እዩ ኣሕዋት? ሕማም ለበዳ መጺዎም፣ ንኹሎም ኣትይዎም፣ ብዙሓት ሰባት ቀቲሉ ካብኦም። እዚ ሕማም እዚ ኢሎም ክሳዕ 70,000 ድኣክል ሞይቶም። እዚ ኮነ እንተ ደገድሰና። በልዓም ቢን ባዑራእ እንታይ ገይሩ? እሱ እዩ ትደገድሰና። ኣላሁ ተዓላ ኣያት ሂብዎ፣ ዕልሚ ሂብዎ። فانسلخ منها፣ ካብኣ ከምዚ በጊዕ ሓሪድካ ቆርበታ ተውጽኦ ከምኡ ወጺኡ፣ እታ ስጋ ጥራሕ ትተርፍ። وارتد إلى الكفر والإلحاد፣ ድሕሪ እዚ ኩሉ ኢማን ከምኡ ዝበጽሖ ደይበጽሐ ኣብቲ ህዝቡ ናበይ ከይዱ? ናብ ኩፍር ናብ ኢልሓድ ወዲቑ። بعد الهداية والإيمان። ኣላሁ ተዓላ ተደልዩ ላዕሊ ሰቕለካ፣ ተደልዩ ታሕቲ የውርደካ። ከምቲ ነብስኻ ትመርጾ፣ እቲ ነብስኻ ትገብሮ እዩ ዝገብረካ። ኣላሁ ተዓላ እቲ ውሽጢ ዘሎ ስለ ዝፈልጥ ኣብ ላዕሊ ክነብር ኣይደለዮን። ነብዛ ኣዱንያ ውዲቕዎ፣ ናብቲ ሓሳቡ ገዲፍዎ፣ በቲ ዕልሙ ከዋኽብቲ መሓዘ። ሱኣል፣ ሕቶ ናባኹም ኣሕዋት። ኣብዚ እዋንና እዚ ኣለዉ ድዮም ኣብ ናይ ኢፍታእ ደረጃ ዝበጽሑ፣ ዕልሚ ዝወሰዱ፣ ኣብ ተፈላለየ ሃገር ከይዶም እሞ ረቢ ዘይበሎም ፈትዋ ድቡ ኣለዉ ድዮም? እንታይ እዩ ዓጂብዎም? ቦታ መንግስቲ ዝሃቦም፣ ወዚፋ ወይ ከኣ ስራሕ ሙፍቲ ገይርዎም፣ ገንዘብ ደሞዝ ኣዐሽይዎም፣ ረቢ ዘይፈትዎ ፈትዋ ይህቡ ኣለዉ ዶ? مثلهم كمثل هذا። ሓላል ዘይኮነ ሓላል ይብሉ። ንመን ከሐጉሱ? ንመንግስቲ፣ ንህዝቢ፣ ቦትኦም ንኽሕልዉ። ኣለዉ ድዮም ኣሕዋት? እዚ መሰል እዚ፣ እዚ ሸባህ እዚ ኣላሁ ተዓላ ወቒዕልና ኣብዚ ቁርኣን። ብመን፣ ንመን ከም ድመስል እዚ በልዓም ነጊርና? ንከልቢ። ከልቢ ኣብቲ ሕማቕ ኩነታቱ፣ ከልቢ ኣማና ኣለዎ፣ ጽቡቕ ይሕሉ እዩ፣ ንዋንኡ ይከላኸል እዩ። ክሳዕ ህይወቱ ደጥፍእ ከልቢ ንዋንኡ ንኽከላኸል። ላኪን ኣብዚ ነገር እዚ ድዩ ረቢ መሰል ወቒዕልና? ላ፣ ኣብ ካልእ። ከልቢ ረኣዮ፣ ኣፉ ከመይ እዩ ድገብር? መልሓሱ ውጺኡ ይብል። ኣብ ዕርፍቲ ድዩ ወይ ኣብ ጉያ? ኩሉ ግዜ ላህት ዝጽዋዕ እዚ ሃ ምባል እንታይ እዩ ዝጽዋዕ? ላህስ። إن تحمل عليه يلهث أو تتركه إيش؟ يلهث ኢልና ረቢ። ወቒዕካዮ፣ ኣጓይኻዮ፣ ኣተናፍስኡ ከምኡ፣ ገዲፍካዮ ኮፍ ኢልካ ኣብ ጥቕኡ ከምኡ እውን የልሃት። ኣብዚ እዋን እዚ ዓልም ዕልሙ ገዲፉ ረቢ ዘይፈትዎ ፈትዋ ዝሃበ ከምዚ ከልቢ ብዛ እዋን እዚኣ እዩ ዝኸውን። ብስዑባ የተነፈስ፣ ትንፋሱ ከውጽእ ከሎ ብሽግር የውጽኦ። ንምንታይ እሞ? እቲ ዕልሚ ናቱ ስለ ዘይነፈዖ። እቲ ዕልሙ ገዲፉ ብካልእ ክሰርሕ ምስ ጀመረ፣ واتبع هواه፣ ናይ ረቢ ሪዳ ገዲፉ ናይ ረቢ ቀደብ ምስ ኣምጸአ፣ ኣኼራ ገዲፉ ዱንያ ምስ ተኸተለ፣ በዚ ምኽንያት እዚ ከም ከልቢ መሰለ። ንምንታይ ረቢ ምስ ከልቢ ጥራሕ መሰል ወቒዕዎ? ንምንታይ ምስ ካልእ እንስሳ ደይሃቦ? ከልቢ በጀካ ከብዱ ካልእ ዘይገድሶ፣ እቲ ዓልም ከኣ ዕልሙ ገዲፉ፣ ናይ ረቢ መገዲ ገዲፉ ንሰብ ከርዲ ምስ ገበረ፣ ንከብዱ ከምኡ ከም ምዃኑ ረቢ ኣዱንያ ምስ መረጸ ኣኼራ ገዲፉ፣ ረቢ ብዛዕባኡ ይነግረና ኣሎ፣ ምስ ከልቢ ከም ከብዱ ድጎይ ዘሎ። المنسلخ من آيات الله تعالى። ስለዚ ኩሉ ግዜ ደድሕሪ ዱንያ ክጎይ እዩ፣ ደሃብካ ተሃብካዮ ኣይኣኽሎን እዩ። ከም ከልቢ ሰጒግካዮ ሃህ ምባል ኣይገድፎ፣ ኣቕሪብካዮ ኣዕሪፍካዮ ከምኡ ምባል ኣይገድፎ። እዞም ህዝቢ ኣብ ግዜ ረሱልና ነቢይና ሙሓመድ ሰለላሁ ዐለይሂ ወሰለም ዝነበሩ የሁድ፣ فاقصص القصص ኢልዎ ረቢ፣ ንገሮም፣ እዚ ነገር እዚ ድፈልጥዎ እዮም። እዚኦም የሁድ እዚኦም ክታብቲ ቀይሮም በደሉ وحرفوا። እቲ ናይ ሲፈት ረሱል ሰለላሁ ዐለይሂ ወሰለም ምእንቲ ክሓብኡ ክሽፍኑ ኣብቲ ተውራ ናቶም ተዘኪሩ ዘሎ። ስለዚ ንገሮም ከምዚ ነገር እዚ ንኸይበጽሑ ሓብሮም። እቶም ኣብ መዲና ዘለዉ ህዝቢ ከምዚ በልዓም ከይኮኑ፣ ዝኾነ ይኹን ዓለም፣ ዳዕያ፣ ሙፍቲ፣ ሙጠውዕ፣ ሙነቀበ፣ ሙሓጀበ ተባሂለን መጨረሻ ናተን ስለ ዘይፈልጣ ምሕባን ከይወድቃ ረኣይዎ። እዚ ዓለም እዚ ኣበይ ነይሩ? ኣበይ ወዲቑ? فاقصص القصص لعلهم يتفكرون። ساء مثل القوم الذين كذبوا بآياتنا وأنفسهم كانوا يظلمون። ኢማም ኢብን ከቲር ሓንቲ ቅሳ ዘኪርልና ኣብ ክታብ ኣልቢዳያ ወኒሃያ ዝብል ኣውሪእልና። እዚ ቅሳ እዚ፣ እዚ ዛንታ እዚ ኣብ 279 ተረኺቡ ኢሉ ሓቢርና። ሓደ ነይሩ ዓብዳ ቢን ዓብደራሒም ድበሃል፣ قبح الله وجهه ኢልና። ذكر ابن الجوزي ብዛዕባ እዚ ነገር ሓቢርና። ሓደ ካብቶም ሸቅይን ዝነበረ ኣብ ጅሃድ ነይሩ፣ ናብ ሸቃእ ተመለሰ። ብዙሕ ጅሃድ ነይሩ ኣብ ብላድ ሩም ኢልና። ሓደ እዋን ኣብ ጅሃድ ከይዶም ከለዉ ሙስሊሚን ንሓንቲ ከተማ ኣካቢቦማ ኢዳ ንኽትህብ እንዳተጸበዩ ከለዉ፣ ሓደ ካብቶም ሙጃሂዲን ዝነበረ ንሓንቲ ጓል ኣንስተይቲ ጠሚቱ ዓጂባቶ፣ ደድሕሪኣ ከይዱ ኣብቶም ኩፋር ተሓዊሱ። ድሕሪ መልእኽቲ ከመይ ገይረ ናባኺ ክመጽእ ምስ በላ ኢላቶ፣ ተነሰር፣ ኣብ ክርስትና እቶ ትኣቱ ምሳና ኢላቶ፣ ወንቕበለካ። ሕራይ ኢልዋ። ንሙስሊሚን ኣበይ ኩነታት ከም ዘለዉ ረሲዑ፣ ንዕኦም ገዲፉ ኣብ ቦታኣ ኣትዩ። ሙስሊሚን ብዛዕባ እዚ ኩነታት እዚ ብጣዕሚ ሓዚኖም፣ ብጣዕሚ ጉህዮም፣ ከቢድዎም፣ ዓብዪ ጎቦ ከም ተሸከሙ ኮይኑ ተሰሚዕዎም በዚ ኩነታት እዚ። ድሕሪ ነዊሕ መዓልትታት እዚ ሰብዚ ኣብቲ ኩፋር ተሓዊሱ ምስዛ ጓል ኣንስተይቲ እዚኣ ነቢሩ። ረኺቦሞ፣ ዓዲ ምስ ከፈቱ ሓቲቶሞ፣ يا فلان، ما فعل قرآنك؟ ما فعل علمك؟ ኦ ኣንታ፣ እንታይ ገይርልካ እቲ ቁርኣንካ ትቐርኦ ዝነበርካ? እንታይ ገይርልካ እቲ ፍልጠትካ ትፈልጦ ነበርካ? ዕልሚ ረቢ ሂብካ ነበረ። ما فعل صيامك؟ ما فعل جهادك؟ ኣበይ ከይዱ እቲ ጾምካ? ኣበይ ከይዱ እቲ ጅሃድካ? ما فعلت صلاتك؟ ኣበይ ኣሎ እቲ ለይቲ ትስኦ ነበርካ ትሰግዶ? ሓሙሽተ ወቕቲ ከይኮነስ ሱነን ትገብሮ ዝነበርካ ኣበይ ከይዱ ኢሎም ሓቲቶሞ። ኣብዚ ነገር እዚ ዶ ወደቐካ? እንታይ ኢሉ መሊሱሎም ኣሕዋት? اعلموا أني أنسيت القرآن كله። ስምዑ፣ ኩሉ ቁርኣን ረቢ ኣረሲዕኒ ኢልዎ። إلا آية واحدة፣ በጀካ ሓንቲ ኣያ ኩሉ ረቢ ኣጥፊእዎ ካብ ልበይ ኢልዎ። لا إله إلا الله። نسأل الله الثبات። ربنا لا تزغ قلوبنا بعد إذ هديتنا وهب لنا من لدنك رحمة إنك أنت الوهاب. لا إله إلا الله. ኩሉ ነገር ጠፊኡ፣ ቁርኣን ካብ ነብሰይ ኢልዎም። በጀካ ሓንቲ ኣያ። እንታይ ኢሎሞ ፈሊጥኩም? ربما يود الذين كفروا لو كانوا مسلمين። ይምነዩ እዞም ኩፋር፣ እዞም ዝከፈሩ ኣብ እስልምና ንኽኣትዉ። لا إله إلا الله። ربما يود الذين كفروا لو كانوا مسلمين። ذرهم يأكلوا ويتمتعوا። ግደፎም ኣብቲ ኩፍሮም ይብልዑ ይስተዩ። ويلههم الأمل። እቲ ተስፋ ብተስፋ ይንበሩ። فسوف يعلمون። ክፈልጡ እዮም መዓልቲ እዋን፣ ሓደ መዓልቲ ክመጽእ እዩ፣ ክፈልጡ እዮም ኣበይናይ ከም ዘለዉ። ኣብ ሱረት ኣልሕጅር ኣያ ቁጽሪ 2፣ ربما يود الذين كفروا لو كانوا مسلمين። ይምነዩ እቶም ኩፋር ወይ እቲ ኢማን ገዲፎም ኣብ ኩፍሪ ወዲቖም ዘለዉ ናብ እስልምና ንኽኣትዉ። ላኪን ረቢ እንታይ ኢሉና? ذرهم፣ ግደፎም እስከ። يأكلوا፣ ይብልዑ ከም እንስሳ፣ ويتمتعوا፣ ብኹሉ ነገር እስከ ይደሰቱ። ويلههم الأمل፣ ብተስፋ ንምሉእ ዕድሚኦም ዝነብሩ መሲልዎም ንመዋእሎም። فسوف يعلمون፣ ክፈልጡ እዮም ሓደ መዓልቲ ጀሃነብ ድኣትውሉ እዋን፣ መቕጻዕቲ ዝረኽብሉ እዋን፣ ኣብ ቅድሚ ረቢ ጠጠው ድብልሉ እዋን ክመጽእ እዩ። እንታይ ክገብሩ እዮም ኣብቲ እዋንቲ? ኢልዎም። ኩሉ ኣያት ጠፊኡ በጀካ እዛ ኣያት እዚኣ። ወሕጂ ካብኣቶም ውላድ ኣለኒ፣ ካብኣቶም ገንዘብ ኣለኒ፣ ምስኦም እየ ትነብር ኢሉ ኩፍሪ መሪጹ። ኢብን ከሲር ኣመሓላሊፍልና ኣብ ቢዳያ ወኒሃያ ነጊርና። ዝኾነ ይኹን ወዲ ሰብ أعماله بالخواتم፣ እቲ መጨረሻ በየናይ ትመውት እዩ። ሓደ ሰብ ወዲ ሰብ ንይኡ ከዕሪ ኣለዎ፣ ንያ ፋሲዳ ከይህልዎ። ከምቲ ረሱል ሰለላሁ ዐለይሂ ወሰለም ዝሓበሩና፣ وإن أحدكم ليعمل بعمل أهل الجنة حتى لا يبقى بينه وبينها إلا ذراع። ሓደ ሰብ ወዲ ሰብ ናይ ጀና ክሰርሕ ይነብር ሙሉእ ዕድሚኡ ንጀና ንኽኣቱ በጀካ ሽብር ወይ ከኣኒ እመት ጥራሕ ትተርፎ። فيسبق عليه الكتاب፣ እቲ ረቢ ድፈልጦ ፍርዲ ናቱ፣ እቲ ረቢ ድፈልጦ እንታይ ከም ድሰርሕ ክሳዕ መጨረሻ መዓልቱ እሱ ይወድቕ። فيعمل بعمل أهل النار፣ በቶም ናይ ሰብ ጀና ይሰርሕ ኣብ መጨረሻ ዕድሚኡ። فيدخلها፣ ኣብ ጀሃነም ይኣቱ። ቡኻሪ ወሙስሊም ኣመሓላሊፎምልና። ከምኡ እውን ሓደ ሰብ እቲ ናይ ኣህሊ ጀና ክሰርሕ ክንሪኦ ከለና ከምቲ ኣብ ቅድሜና ዛህር ድኾነልና፣ ኣብ ቅድሜና ኣብ ቅድሚ ወዲ ሰብ ናይ ጀና ይመስሎ። ስለዚ እቲ ቀንዲ ብምንታይ እዩ ክምዘን ዘለዎ? خاتمة سوء ከይገብር ወዲ ሰብ ኣብ ሕማቕ ከይጭረስ ዕድሚኡ ክፈርህ ኣለዎ። ኣብ መንጎኻን ኣብ መንጎ ረብን ደይሪኦ ነገር ሰብ ደይፈልጦ ክህሉ ኣለዎ፣ ናይ ዒባዳ ይኹን ናይ ዝኾነ። فنسأل الله تعالى جل وعلا أن يخلص أعمالنا سبحانه ولا يجعل لنا إلها غيره وأن يثبت أقوالنا بالقول الثابت في الحياة الدنيا وفي الآخرة። እዚ ቅሳ እዚኣ ናይ በልዓም ብዙሕ ፈዋኢድ ንረኽበላ ካብ መጠን ንላዕሊ። ቀዳማይ ነገር፣ ሓደ ሰብ ወዲ ሰብ ዓልም ኮይኑ ክጠፍእ ከም ድኽእል። ዕልሚ ኣለዎ ብዙሕ ኢልና ኣብነት ከይሞተ ከሎ ኣብዚ ዱንያ ናይ መጨረሻ ኣብነት ክንወስዶ የብልናን። ምኽንያቱ ዓልም እውን ኣብ ፈተና ክወድቕ ይኽእል እዩ። ሓደ ዓልም እውን እቲ ፍልጠቱ ገዲፉ እንዳፈለጠ ከሎ ብኻልእ ክሰርሕ ይኽእል እዩ። ርኢናዮ المنسلخ بآياته። ሓደ ሰብ ወዲ ሰብ ኣነ ሙጠዊዕ እየ፣ ኣነ ሙሓጀባ እየ፣ ኣነ ሙነቀባ እየ ኢላ ወይ ኢሉ እሱ ክሕበን የብሉን። ምኽንያቱ በየናይ እዩ ረቢ ክጭርሰሉ ኣይፈልጥን እዩ። ወዲ ሰብ ክኾርዓሉ የብሉን ኣነ ኢልቲዛም ኣለኒ ኢሉ። እንታይ ደኣ ንረቢ ሰባት ክሓትት ኣለዎ። ከምኡ እውን ዝኾነ ይኹን ዓልም ኣብ ፊትና ክወድቕ ይኽእል ከም ምዃኑ። ፊትነተ ዱንያ ወልማሊ ወኒሳእ፣ ብመንስብ፣ ብናይ ሃገር፣ ብናይ ቦታ ሙፍቲ ክገብርዎ ኢሉ። ስለዚ ሓደ ሰብ ወዲ ሰብ ኩሉ ክገድፎ ክእል፣ እስልምና ክጠፍእ ካብኡ ክወፅእ፣ ወይ ድማኒ ሓደ ክልተ ነገራት ክገድፍ ይኽእል እዩ። እዚ ነገራት እዚ ኩሉ ይርከብ ስለ ዝኾነ ወዲ ሰብ ክጥንቀቕ ኣለዎ ክሳዕ ሑስነል ኻቲማ ዝረክብ። ነብሱ ካብ ሰብ ኣብሊጹ ክሪኣ የብሉን። ከምኡ ንሕና ኣብ መጨረሻና ነስኣሉ ላህ ተዓላ ኣተባቲ ዓላ ልሓቅ ሓታ ልመማት፣ ንረቢ ንሓቶ ቀጥ ኣቢሉ ክሕዘና ኣብቲ ኢማን ክሳዕ መዓልቲ ሞትና። ረበና ላ ቱዚግ ቁሉበና ባዕደ ኢዝ ሃደይተና ወሀብ ለና ምን ለዱንከ ረሕመተን ኢነከ ኣንተ ልወሃብ። ኣላሁመ ኢና ነስኣሉከ ሑስነ ልኻቲማ ወነዑዙ ቢከ ምን ሱኢ ልዓቂባ። ያ ሙቀሊበ ልቁሉብ ሰቢት ቁሉበና ዓላ ዲኒክ። ያ ሙሰሪፈ ልቁሉብ እስርፍ ቁሉበና ኢላ ጣዓቲክ። ያ ረብ ሰብትና ዓላ ልኢማን ወነጅና ምን ሱቡል ሸይጣን። ነስኣሉከ ኣላሁመ ሑስነ ልኻቲማ ወነስኣሉከ ኣላሁመ ለና ሰዓዳ ወልፈውዘ ዕንደ ልመውት ብሸሃዳ። ፈነስኣሉሁ ስብሓነሁ ወተዓላ ኣን ዩስሊሕና ወዩሰብትና ዓላ ዲኒሂ ወየርዙቅና ልእኽላስ። ኣላሁመ ኣዕስምና ምን ኣዝለል ወልፊተን ማ ዘሀረ ሚንሃ ወማ በጠን። ነድዑ ላሀ ተዓላ ብኣስማኢሂ ልሑስና ወሲፋቲሂ ልዑላ ኣን ዩሪየና ልሓቀ ሓቀን ወየርዙቅና እትባዓህ፣ ወኣን ዩሪየና ልባጢለ ባጢለን ወየርዙቅና እጅትናባህ፣ ወኣን ዩዓሊመና ማ የንፈዕና፣ ወኣን ዩወፍቅና ልልዓመሊ ቢማ ዓሚልና፣ ኢነሁ ወሊዩ ዛሊከ ወልቃዲሩ ዓለይሂ። ወኣኺሩ ዳዕዋና ኣን ልሓምዱ ሊላሂ ረቢል ዓለሚን፣ ወሰለ ላሁ ዓላ ሰይድና ሙሓመድ ወዓላ ኣሊሂ ወሰሕቢሂ ኣጅመዒን። ሱብሓነ ረቢከ ረቢል ዒዘቲ ዓማ የሲፉን፣ ወሰላሙን ዓለል ሙርሰሊን፣ ወልሓምዱ ሊላህ።